Alright, Marcos تشعته كاب 30 كساب 50 نايلو معلتي بايبل ستادينا بتعامل دز زبل تمرت غن مهار صنيحنا حجي انا بقطها كتقالل كجمري مالتي كابو وصيو بغليلا حالف حدكوا زخفلت ايفتون دق امزامرتو خا يمهروم نبرمو ودسب اب ايدسب يوهاب الله قتلو دمايو مستقتل خا دحر سلسته معلتك تنسيو بلوم نساتهم غنا نز ነገር زي استوعلون كي حاتو دما فرحو بلنا يغرم نغري كاو وصيوم كبلنا هولو كمتي قلب سرات تنكفاتنا زنبرت كابتي يسوع كريستوس تلوطالو خرن كابو مالتي كمت بزح غزي بتدغاغمي ننببو يسوع حدا تامر كغبر كله سبات كفلطو ايدلين نيرو مخنياتهم يسوع سبات بتامرات غبارين فواسن كفلطو يدلي سلازي نبره قدسان حواتي كم تامر غبارين فواسن انت فليط امو نغمهر نغسبخ اصقام خوني مغنياتهم بزحات نفوسن تامراتن طرح كمصو سلازخونو مالتي ترديهم نقدسان حواتي بزح غزي استبيلكم اندحر كوينكم يسوع بقى حدا عابه تامرات اندحر غيرو بزتخالو متن بزح سب كفلط ايدلينيو سبات ايتنغرو بلوم وي كابت خبابي يسور وينت سبتي كابتي خبابي اوصي يفوسو مغنياتهم يسوع كريستوس زمصالو علامه حدا كمان ازي انتخونه ግን تقندي كاله كغبروم زغبا ነገራት ስለዘሎ اب مفواسن اب تامرات مغبارن غيزيو خحلفوس يدلي زينبره بزح غزي يسوع بزح سبات كفلطو ايدلين نيرو بحصيرو بزحات كم تامرات غبارن فواسن تفليط امو نتز مصالو اند مخنيات كزنغعو ويام يسوع نبزحات زفوسوم زنبره ناب امنت متان كموصيو ስለዚህ ኢየሱስ ሐደኳ ተአምራት ምግባሩ ክፈልጡ ዘይደለሉ ምክንያት ማለት እና ጻሐፍኩም ለይስማ አንድራለሁ ጎይታ ይባረኩም ኢየሱስ ቀልጢፉ ካብቲ ዝነበረሉ ስፍራ ናብ ካልስ ተንቀሳቀሰሉ እቲ ሓደ ምክንያቱን እዚዩ ነቲ ዘይዛርብ ጸማም መንፈስ ገኒሑ ከም ዘውጾን ብዙሓት ነዝን ሪኦም አለው እቶም ዝራአዩ ድማ ምዝራቦም ፍጹም ዘይተርፍዩ ብዙሓት ከምቲ ዘይዛረብ መንፈስ ወይ ድማ በኻል ማዕሰርት ዝተተሓዙ ነቲ ዘለዎ ስፍራ ክመልኡዋዮም ወላውን ብዙሓት ካብ ማዕሰርቶም ካብ ሕማሞም ከናግፎም ሓደት መሲሕ ገብሮ ዘሎ ነገር ተኾነ አቡ ጥራሕ ድሕር አተኪሩ እቲ ካልእ ክገብሮም ዘሎ ነገራት ክጓቶት እዮም ማለት እዩ ስለዝኾነ ኢየሱስ ነቲ ክገብሮ ዘሎ ነገር ግብር አቢሉ ካብቲ ከባቢ ስውር ይብል ማለት እዩ ኢየሱስ ክርስቶስ ጎይታይ اب قصر 32 انتاي اب 32 انتاي بلسي ندق مزامرتها يمهروم نبره امو ودسب اب ايدسب يوهاب الله قتلو دمايوم مستقتلخ دحر 3 معلت تنسيو بلوم نساتهم غنا نز ነገር زي استوعلون كي حتو دما فرحوا بلنا امين يسوع نتي ام معرف شمونتز جمرو تمرتيو حجون ام معرف تشعات زوصلو زلو አንቶይ ቃል ብስራት ሓፍተይ ትንክፋ ቢላቱ ሓሊፋኔራ ኢየሱስ ብዛዕባቲ ኣብ ኢየሩሳሌም ዝበጽሖ ነገር ዝምህሮም ዝነበረ ነዚ ዘረባ ሕጅን መበል ሳልሳይ ግዜ ዝነግሮም ዘሎ ደጋጊሙ ዝነግሮም ዘሎ ነቲ ዝብሎም ዘሎ ነገር ፈጺሞም ስለ ዘይስተባሃሉሉን እቲ ዝብሎም ዘሎ ነገር ብርግጽ ዝፍጸም ምዃኑ አርጊጹ ክነግሮም ስለ ዝደለዩ ነዚ ነገር እዚ ሰለስተ ግዜ ዝደጋግመሎም ዘሎ ወላውን ኢየሱስ ደጋጊሙ ነዛ አረስቲን ተማሃሮም ንሳቶም ግን ሕጅውን ንዘረባ ኢየሱስ ፈጺሞም አይተረድኡን ቅዱሳን ኢየሱስ ወላ ኢየሱስ ከመውድ ድሌቶም ተዘይኮነ እዚ ግን ብርግጽ ክኸውን ዘለዎን ዝኸውንን ነገር እዩ ስለዚህ ኢየሱስ ንመበል ሳልሳይ ግዜ ብዛዕባ ኣብ ልዕሊኡ ዝፍጸሙ ነገራት ዝምህሮም ዘሎ ነዘን ጥቅስታት ክትረኽቡን ትኽእሉኹም ኣብ ማርቆስ 8:31 ተዛሪቡዩ ኣብ ማርቆስ 9:12 ኣብ ማርቆስ 9:32 ክሳብ 33 ተዛሪቡሎ እቲ ንወድሰብ ኣብ ኢድሰብ ይወሃብ ማለት እንታይ ማለት እዩ ቅዱሳን እቲ ንወድሰብ ኣብ ኢድሰብ ይወሃብ ማለት እንታይ ማለት እዩ ቅዱሳን እዚ ስእልና ክንሓልፎ ዘይብልና ነገር እዩ
እቲ ይዋሃብ ማለት እንታይ ማለት እዩ ናብቶም ድላዮም ክገብሩ ዝክእሉ ሰበስልጣናት መሃብ ማለት እዩ መሃብ ቅዱሳን أحلفهم مسحابوخا أب تحت فردي إتي تحاليف كاست وحبكالو يخاتنبر يسوس زاربو زما حلالفون زلو ملئختين تردينا قليل كم زي كونه خنردا نخلينا قدسان حواتي يسوس أقدمو أب إيد من أحلفهم كم زبو سلازفلته እቲ ተሓሊፉ ምስተዋሃበ ዝበጽሖ ነገር ፍጹም ቀሊል ከም ዘይኮነ አጸቢቁ ስለዝፈለጠ እዩ ንደቀ መዛሙርቱ ምስኮነ ከይሰናበዱ መታን ደጋጊሙ ብዛዕባ እቲ ዝወርዶ ስቃይ ዝነግሮም ዘሎ ቅዱሳን አቀድመ ብዛዕባ ትርጉም እቲ ይዋሃብ ትብል ተዛሪበ ኣለሆ ኩሉ ሰዓት እቲ ፍርዲ ኣብቲ ተዋሂብ ካሉ ዘለኻ ይዙሰን أحلفهم ويدما تحالفو كوهابي زبل قال كنا نبب كلنا شلالينا عين حلفو حنساب يسوع كريستوس تحالفو مستوهبه اب ايدتهم تحالفو استوهبه يو فردوز وسن قدسان حواتي يسوع غنا اقديمو اب تحت فردي من كم زودقن زمصالو علامه سلازفلطن ندق مزامرتو خيسنابدو متان بزعبا موتون تنسايون بتدغاغامي كمهروم كله نرئي مالتي كم تنطقال ننببو دق مزامرتو غنا بزعبا اتي تحالفكا موهاب مقتال كم اندغنا متنسا زبل نجر فصوم كردو مايكالن اتي ايستو علون زبل قال بحصير يسوع انتاي يبلالو ايتردو من مالتي قدسان حواتي نتا ايستو علوان تبل قال ابنا انجليز كيدنا اندحر انبيبنايو they don't understand disable اي تردو من يزبلنا قدسان حواتي اتي قصيلو زلو حساب كننبو خلنا اتي ايستو علوان زبل قال انتي مالت مخانو يردانا مالتي كي حتو افرحو يبلنا بزح غزي يسوع اب لب سب زلو حساب ازيا تطنقكم سمعوني قدسان حواتي بزح غزي يسوع استبهلكم لو اندحر داخوينكم اب لب سب زلو حساب فليطو سلامنتاي كمز حاسبكم وي دما سلامنتاي بلبكم كمتن تبلو يبل نيرو نسمع معدينا قدساني يسوع ابز بوتا گن والاون دق مزامرتو حتو خبزلوم اندافلطه بزعبا انتاي يزاربوهم زلو خردኦም ኢሉ ፍትን አይንሪኦኒና አስተቢልኩም ዶ ቅዱሳን አሕዋተይ ብዙሕ ግዜ ኢየሱስ ሰባት ኣብ ልቦም ዘሎ ዝሐስቦ ስለዝፈልጥ ስለምንታይ ከምዝን ከምትን ሓሲብኩም ኢሉ ብዙሕ ግዜ ነቲ ነገር ወይ ክዕርሞ ወይ ክግስጾም ወይ ድማ ናብቲ ትክክል ሓሳብ ከምጾም ከሎ ንሪኢና ኣብዚ ግን ኢየሱስ ክርስቶስ በዚ ነገርዚ እናፈለጠ እኮ ሕቶ ከም ዘለዎ የሚፈልጥ እኮ እንተ ነበረ ኢየሱስ ክርስቶስ ግን ክገልጸሎ ሚሉ ክፍትን አይንሪኦኒና ሉቃስ ብዛዕባዚ በግልጽ ስለምንታይ ከም ዘይተረድእዎ ጽሒፉና ኣሎ እንታይ በለና በሉቃስ 9:45 ንሳቶም ግና ነዛ ዘረባዚኣ አያስተውዓልዋን ከየስተብህልዋ ድማ ተሰዊራቶም ነበረት በዛ ዘረባዚኣ ከይሓትዋውን ፈርሑ ብለና ተሰዊርዎም ነይሩ ቅዱሳን አሕዋተይ ኢየሱስ ዝዛረቦ ዘሎ ነገር ኩዱን ነገር እዩ ክርድእዎ ኢየሱስ ነቲ ኩዱን ነገር ክቀልዓሎም ኣለዎ ኣብዚ ግዜ ድማ ተተኸዲንዎም ዝነበረ ነገር ክገልጸሎም እዩ አሜን ቅዱሳን አሕዋተይ ኢየሱስ ክርስቶስ ከምታ አንቶይ ክብለኩም ዝጸናሕኩሲ ብዙሕ ግዜ ኣብ ልቦም ዘሎ ፈሊጡ ኣብ ልቦም ዘሎ ብምፍላጥ ስለምንታይ ከምዚ ሓሲብኩም ስለምንታይ በዝታ አንቂፍኩም ስለምንታይ ከምዚ ኢልኩም ኢሉ ነገራት ከዕሪ ክምህር ክግስጽ ሪኢና ያለና ኣብዚ ግን በቃ ከይሓትዎ ፈሪሖም ከም ዘለውና ፈለጠ ብዛዕባ እቲ ዝፈርሕዎ ወይ ድማ ብዛዕባ እቲ ዘይተረድኦም ነገር ኢየሱስ ክርስቶስ ከረድኦም ኢሉ ክፍትን አይንሪኦኒና ምክንያቱም ኢየሱስ ክርስቶስ ነዚ ነገር ኣብ ልቦም ከይቀምጥ እምበር ብዛዕባ እዚ ክርድኦም ብዙሕ አይተገደሰን ማለት እንታይ ማለት እዩ مسكونه خردኦም مخانو ስለዝፈለጠ ማለት እዩ አሜን ዶ ቅዱሳን አሕዋቴ ገለገለ ነገራት ይخدነና እዩ ክሳብ እቲ ነገር ዝኸውን ተረዲእኹም ንቅዱሳን አሕዋቴ ኣብዛ ነገር ሲ አይገለጸሎምን ብዛዕባ ሞትን ትንሳኤን እንታይ ምዃኑ ሲ ከምቲዩ ኢሉስ ከረድኦም አይንሪኢኒና ልክ ሉቃስ ከም ዝበሎ እንታይ ኢሉ
ተሰው እንታይሉ ሉቃስ ጽሒፉና ንሳቶም ግና ነዛ ዘረባ እዚኣ ኣስተውዓልዋን ኣይተረድኦምን ከስተብህልዋ ድማ እንታይሉ ተሰዊራቶም ነበረት ከምቲ ኢየሱስ ክርስቶስ ንሰብ ኤማሆስ ናብ ኤማሆስ ክኸዱ ከለውቶም ክልተ ከይሪእዎ ዕንቶም ተሸፊኑ ዝነበረ ቅዱሳን ኣሕዋተይ ከምኡ ሓደ ግዜ ዝሽፈነና ነገር ኣሎ ክርዳአና ወይ ድማ ክንርኢ እንድሕር ኮይና ጎይታ ከቀልዓልና ኣለዎ ነቲ ዝጋረደና ወይ ድማ ዝኸደደና ስለዚ እዚ ነገር እዚ ሰለስተ ግዜ ነጊርዎም ኣሎ ሰለስተ ግዜ ነጊርዎም ዋላ ተኾነ ግን ስለተኸድኖም ስለተሰወሮም ክርድእዎ ኣይከኣሉን እግዚአብሔር ሽሙ ይባረክ አሜን ኣብ ቅፍርናሆም በጽሐ ናብ ቤት መስዓተውኻ ኣብ መንገዲ እትዘራረበሉ ዝነበርኩም እንታይ ኢሉ ሓተቶም ንሳቶም ከኣ መንገዲ ንሓድሕዶም መን ኮን ይበልጽ ይባሃሉ ነበሩሞ ዓጽቀጡ ምስተቐመጠ ድማ ነቶም 12 ጸዊዑ እቲ ቅድሚት ክኸውን ዝደሊ ድሕሪ ኩሉን ግዙእ ኩሉን ይኹም በሎ ቆልዓ ወሲዱ ድማ ኣብ ማእኸሎም ደው ኣበለ ሓቆፎኻ ካብዞም ከምዚኣቶም ዝበሉ ንኣሽቱ ንሓደ ብስመይ ዝቅበል ዘበለ ንዓይ ዝቅበል اتنعي زقبل كأن تزلأخني برنا عايكون زقبل بلو كم تعقدي خبلوت أنا أحكو يسوس قبل بالسب زلو حساب أتبيقو زفلت أملاخي آمين دو يسوس عبيت مسعته وزحاتهم حتون تايو أمن قدي التزاربو لزنبركم انتايلو حاتيتو نزرباك زاربو خلو مسقام اينبرن مغنياتو متقال بعلو كم زملسلنا از زربا اب قدمي يسوس يكونس ام نحد حدوم نيرو قدسان نساتهم كا ام منقدي نحد حدوم من كون يبلص يبحالو نبره يبلنا يسوس مسحاتهم كن عصقيطوم كلهم ام مارقس 9:34 نزن رخوينا يسوس بزعبا اب قدمي يوزلو نجر كنجروم تصنيحو نساتهم كا بزعبا أنا بلص كتعجميرهم من البات أمونغو توم سلسته ويدما أمونغو توم سلستن توم تشعتن دك أمزامرتي يخون تخت تلاعيلو يسوس نزي أمونغو أمتفتيرو زلو ناي وددر منفس بتبب كعالي خلو نرئي تقدميت كخون زدالي دحر خلون جزء خلون يخون بلوم يبلنا آمين أنا يبلص أنا با عندهم كبلوس أنيهم يسوس كا أتوم بلوس أتزخونكم مبلاتكم ناي كله جزء بمخان جلس ويلوم كم تعنا عبخنا السيلك كم حدا تراسم مساهم كوينه زجلجلن زلخو نسخاتكم كأخوم وجبروه بلوم كلون ري إذن جرزي أمونغونا يفزحنا آمين نزخف لي نوانجيل ماتيوس 10 شمون تكاب حدا 10 شمون تخنصنا خلنا بسفي حرينا نيرنا ايكون عندي توم ماتيوس مساي زصنعهم زي نزخف لزي بسفي عصنينا نيرنا بزعبا تحت مبال مارقوس بزح يغلصوني سلازي نزوم ماتيوس مساي زصنعهم دغما نتوم حدش دما نمجمرتا كتسمعوا ماتيوس زصنعنا ملسنا هنريو سناي كويني سمعني امين قرب قلطف إلى ماتيوس زبلنا كدغملكم يسوع كريستوس غويتاي زداغم يلوم معلتي مالتي دق امزامرتو يسوع نبي يسوع كمز زبل حتو حيزوم مصيم ماتيوس از حتو زي نابو حيزوم كمز موصي زنغرنا ام منغسته سمايات من كون يبلص زبل حتو حيزوم مصيم ممصا دق امزامرتو نبي يسوع زرينا يسوع نتوم زامنو يزارب كمزلو ايو يسوع كريستوس غويتاي ازي حتوزي زرينا انتايو دليتناي بليصكا مركاب وي دما اگله خبحال مدلاي خون كولو مسعود ما بلص كخونلو زخلو منغدي مستنغروم ناي بينهم غعزو خجمرو نابزي تدلي ناي وددر منفس زاتو حتو يوم حاتيتهم نزز ترد يسوع مسعابنت اتبلص زغبروم نغر كنغرومينا نري يسوع كريستوس غويتاي رجعتني تا يسوع نجارو منجدي كم زي فتوى مغنياتهم تحتنا أزياء خباد نجار بمخوانا مالتي بزوحات تحت مبال كم سعر سلزة حسبوا ولا بزمننا بزوح زي تحت مبال كم سعرتنا نقطرة تحتنا جن تا أنكو ناي مخبر منجدي آمين تحتنا تا أنكو ناي مخبر منجدي كبر ندلي سبات تحت كنا بلالنا يسوع كريستوس غويتاي يسوع كريستوس بمتأن رأسه ذات حاتيو كبيرو
ኣይኮነን ዲ ቅዱሳን ደቀ መዛሙርቱ ኢየሱስ ሕቶኦም እንታይ እዩ ኣብ መንግስተ ሰማያት መንኮን ይበልጽ እዩ ናቶም ሕቶ ኢየሱስ ነዚ ሕቶ ብኸመይ መሊስዎ ቆልዓ ጸዊዑ ኣብ ማእኸሎም ደው ኣቢሉ ከምዚ ኢልዎም እንተ ዘይተመለስኩም እዛ ቃል ብጣዕሚ ዝፈትዋ እንተ ዘይተመለስኩም እዚ ቃል እዚ ኣዚና ክነስተበለሉ ይግባአና እቲ ቁልፍ ነገር ኣብኡ ስለ ዘሎ ንሱ ድማ ቆልዓ ጸዊዑ ኣብ ማእኸሎም ደው ኣበሎ በለኻ እንተ ዘይተመለስኩም ከም ቆልዓውን እንተ ዘይኮንኩም ናብ መንግስተ ሰማያት ከቶ ከም ዘይተኣቱ በሓቂ ብለኩም ኣለኹ ኢሉ ብጣዕሚ ሓደ ትርር ዝበለ ቋንቋ ክዛረብ ከሎ ኢና ንሪኦ ኢየሱስ ስለምንታይ ኢየሱስ ብዛዕባ ምምላስ ተዛሪቡ ንመን ከይና ተመለስ ንብሎ ቅዱሳን ኣሕዋተይ ኢየሱስ መቼም እንተ ዘይተመለስኩም ዝብል ቃል ብኸንቱ ኣይተዛረበን ምምላስ ማለት ንቅድሚት ትኸይድ እንድሕር ትኸይድ ነርካ ሙሉ ብሙሉ ኣቅጣጫኻ ምቕያር ማለት እዩ ከም ዝብሳዋ ክንስልጥን ዘለና ሪትለስ ክብሉና ከለው ንድሕሪት ንምለስ ማለት ንድሕሪት ንጥወይ ማለት እዩ ከም ቆልዓ እንተ ዘይኮንኩም ዝብል ቃል ድማ እንታይ እዩ ቆልዓ ኣብ ትሕቲ ወለዱ ዝነብር ብናይ ወለዱ ሱፐርቪዥን እናተመርሐ ዝኸይድ ማለት እዩ ቆልዓ ገርህዩ መሰሉ ዘይፈልጥ ግን ከኣ ብነፃነት ኣብ ቤት ስድራ ቤቱ ዝነብር እዩ ቆልዑት ናፃዮም ናይ ምምሳል ባህሪ የብሎምን ብዛዕባ ቆልዑት ብዙሕ ክንብል ንኽእል ኢና ግን እቲ ቀንዲ ሓሳብ ግን እንታይ እዩ ቦስ ክንከውን ኣይንድለይ እዩ ኢየሱስ ዝብሎም ዘሎ ወዲ ሰብ እኳ ከገልግል እምበር ክግልገል ኣይመፀን ስለዚ ከም ውሉድ ኣምላኽ መጠን ንኣቦና ንተኣዘዞ እዩ ዝብል ዘሎ ኩሉ ፍጥረት ኣብ ትሕቲ ኢየሱስ እዩ ነቲ ዝፈጠሮ ከገልግል ባርያ ክኸውን እዩ ተፀዊዑ ብድሕሪ ዘሎ ስራሕ ክኸውን ከሎ ኣብዚ ምድሪ ግን ከምቲ ቆልዓ ንወለዱ እናተዓዘዘ ኣብ ትሕቲ ጽላሎም ዝነብር ንሕናውን ከምኡ ኣብ ትሕቲ ኩሉ ዝኽእል ኣብኡ ነጽልል ኣሜን እዚ ና ጎይታ ዝምህረና ዘሎ ኣብ ምድሪ ካብ ዝረኣይዎ ነገር እዮም ንኢየሱስ ሓቲቶሞ ምክንያቱም ኣብ ምድሪ ናይ ስልጣን ምፍልላይን ሓደ ካብ ሓደ ብዝተፈላለየ መንገዲ ይበልፅን ይንእስን ስለ ዝኾነ ካብዚ ብምብጋስ ኣብ መንግስተ ሰማያት ድማ ከመይ ዓይነት ምምሕዳር ከም ዘሎ ክፈልጡ ስለ ዘይፈለጡ መንበልፅ ኢሎሞ ማለት እዩ ኢየሱስ ግን ምድራዊ ኣሰራርሓን ሰማያዊ ኣሰራርሓን ኣዝዩ ከም ዝፈላለይ ኣርጊጹ ክነግሮሙ ኢና ንርኢ ዘለና ኣሜን እምበኣር መንግስተ ሰማያት ትእተው ንጎይታ ብምቕባል ጥራይ ዘይኮነስ ከም ቆልዓ ብምዃኑን እዩ ኣሜን ከም ቆልዓ ትሕት ምዃን ብጎይታ እምበር ብኻልእ ዘይምንምካሕ ምዃን ማለት እዩ ኢየሱስ ክርስቶስ ትምክሕትናስ ጎይታ ጥራይ ክኸውን ኣለዎ ከምኡ ኢሉ እቲ ከምዚ ቆልዓ ርእሱ ዘትሕት ንሱ ኣብ መንግስተ ሰማያት ዝበልጽ ኢልዎ لو معالتي قويتا نحنا تحت كاينبل زشقرنا نقرات زحزونا نقرات لو معالتي كابانا ينكرار وامين بك ازن اب كريستيانات زلو ناي وددر منفس كابانا يرحق امين بك يبلص كتخبل زدلي يبلص يخيد بك يقدم ولا حنتي تقدم زدلي يخيد نحنا قلنا حد حدنا بقى تحت النابلنا نجزاز امين بناي ابالتوك تراينا ازي مقببال نري استبيلكم اللهم قدسان حواتي ابالتوكسي ابي مقببال يزلو يغرمني ابالتوك ري خلوخسي ناي مقببال منفس الله استبيلكم اللهم قدسان انس غرم يزبلني ابزا ابالتوك مصو خلو زلو مكببال زلو مفقار I think بقى ويس لزين فالت خون ወይ ገጽ ንገጽ ስለዚህ ተራአና ይኸውን ግን ወላ ዝኾነ ይኹንት ምኽንያት ኣብዚ ግን ናይ መቅበል መንፈስ ይርኢ ማለት እዩ ተሓደ ነተሓደ ሓው ክኽብሮ ተሓንተ ሓፍት ነተሓዋ ክተኽብር ኮላ ይዝርኢ ኣብዚ ማለት እዩ እዚ ኣብ ኩሉ ነገራትና ይብዛሐልና አሜን ወላ ኣብቲ ዘለናዮ ቤተክርስቲያናት ወላ ኣብቲ ነገልግለሉ ንግልግለሉ ቤተክርስቲያናት ከምዚ ይብዛሐልና አሜን ብትሕትናና ሰብ ይፍለጠና አሜን بقى بتحتنانا بقى نفلت بخومو نفلت صباتي نخون كمتي يسوس كريستوس كل زفلت كله بقى فلتي كمزي ايبلني يسوس
كله غبرنا تخالو حنساب سقبل كساب زحتت يسوس استبيلكم لو اندحر كوينكم ايغبرني ولا نها على كوي انت وينبر توديوم تواهلو بقى مستبلي بقى زغبر يسوس كريستوس مستحته يزغبر بحصيرو نحنا خاخومو مستحتتك حوي اغلغل مستبحالك تغلغل يسوس كريستوس غويتا غبر كتبحال كلها تغبر كاب 38 كساب 4 كم زبل قال الله يوحنس كا ممهر حدا زي سعبنا بسمك اغاننت كوص خلو ريناس نسو سلا زي سعبنا خلينا يبلو يسوس كابلا اي تخلقو بسمي حيل زغبر مو بوبو حسوم كزارب لي زخل حدا كويلبون زي باسنا زبله كله مسانا يلو بتعم دس يلوني زقال زخم بو خلخو يسوس بلوصات كخونو انت دليوم اتناي مبلاص منغدي كمي كم زمسل اريو مسودأ يوحنس حدا حدش ارستال إلو يوحنس انتا إلو ممهر حدا زي سعبنا بسم كاغن تكوص خلو ريناس نسو سلا زي سعبنا كلينا يبلو بتعم زدنق نغري قدسان حواتي حدا ابزخ نستبللو زلنا نصب انتايو يوحنسن بصوتون نزي زي سعابوم سب كمتي تقال زملاختنا امونغويم كوليفومو انداو صخولو يم كلي امو مخلاصي خلي امو يخونو نتا اغان نتي باغاننت استتحز سبك نساتهم اناغيفهم مودو والاس مس اغاننتو يمبر الوم حديغوم قدسان كم ويلكم حاسبكم دو كوصو خلو رخيبنا يلوم وصي داي وصن اي دون نو انا يفلطني گن اندحر امونغو ناوص خلو كاستاوت ناغبره خلو ثلاثه غزي عوي خاوصانا نابلو اندحر كوينو قدسان حواتي اب تقداماي فقدي اركيبوم اندحر كوينوسي اوصوم لو دخونسو እዚ ሰብዚ አብስም ኢየሱስ ዘሎ ኃይል ተረዲኡ አጋንንት ብስም ኢየሱስ ከም ዝንቅጥቀጥ ከም ዝርዕድ አሚኑ ንስም ኢየሱስ ክትቀመሉ ሆሎ ንሪ በዓል ዮሐንስ ከአ ንሱ ኸምኦም ወደ መዝሙር ስለዚህ ኮነ እዚ ስልጣን እዚ ነአና ነቶም ሰዓብት ጥራሂው ተዋሂቡና ንስኻ ኣብ ሊስታ የለኻን ስለዚህ ድሕሪ ሕጂ ከም ዝኻይ ትገብር ኢሎም ተጠኸብልዎ ሆሎ ንሪ ኣብ ሊስታ ናይ ሐዋርያት የለኻን ኢሎሞ أنا أبزي زجر من إيكم نسخاتكم تخلقون انت زبلوم كم زيلكم حاتيتكم توتفلتو who are you after all تزبلوه من إيكم سخاتكم تخلقوني بسمكم دو تتكيمه انت زبلوم كنتاي موحاتهم نيرو قدسان حواتي بزخونة سبقن كخلكلوه خلو تخلكيلو ازي عزي قرمني عشان كوايدو أغاننت زوج سب لوم زبن قرب نجار انت لوكا مانم كتنكفكاي تدليني خا استبيلكم دو قدسان قال انت تباهلنا ماني خا نسخاينا نبل ازي سب ازي جن ولاون سقيلو نتي زغبرو زنبره خقصل انداخ على قدف مسبلوس اقواريصو كابتوم دق مزامرتو نسو يلبم እግዚአብሔር ይደግፈና በትህትና خنمላ ካብዚ ሰብ እዚ ሰለሞን እንታይ ኻ ተማሄርካ እንደሕሪልኩም ንትህትና እናኻ አለ ሆሎ ማዕሪኦም እሶም ዝገብሮ ነገር ናገበረ ሆሎ who are you ክብሎ ምኽእል ነይሩ አዚ ትሕትሰቢ በጣም ተደኒቀ አሽን ኳይዶ አጋንንት ዘውጽ ዝብለኩም ዘለሆ አሽን ኳይዶ አጋንንት ዘንቀጥቅጥ ሰብሲ بسم قويت عمينو كمز زغبر سبسي قرب نجر زلوا قالت تباهلو ماني هاسخا نعاي كمز زبلني السخا ماني سوس نعاي كمز زبلني إنا بلنا قويتا خمزي يسرح غيرنا يا زلنا السب زغن ولاون سقيلو نتغبرو زنبر كقصل ندخ على قدف مسبلوس اقواريصو كابتوم دق مزامرتو نسو يلبم ايمسلكم من قدسان كابتوم صعبت كريستوس نسو يلبم እግዚአብሔር ይደግፈና በትህትና خنمላ ኢየሱስ አብላ አሊ ሱቂሉ አይኮነን በዛዕባ መቅብባል ተዛሪቡ ኩሉ ዝተተሐሐዘ ቅዱሳን አህዋቴ ኢየሱስ ካመሬት ተላዒሉ ይኮነን በዛዕባ መቅብባል ተዛሪቡ ኢየሱስ ሱቂሉ ይኮነን ቆልዓ ማእኸሎም ደው አቢሉ ካብዞም ከምዚአቶም ዝበሉ ነዓሽቱ ነሓደ ብስመይ ዝቅበል ዘበለ ነዓይ ዝቅበል ትነዓይ ዝቅበል ነቲ ዝለኣኸኒ ዝቅበል ኢሉ ዝመሃሮ
ስዒቡ ዝመፀ ነገር ኣቀዲሙ ብምፍላጥ እዩ ቅዱሳን ኣሕዋተይ እግዚአብሔር ናሕዋትና ናሓትናን ክንቀበሎም ጎይታ ይደግፈና ዮሐንስን ብጾቱን አጋንንቲ ከየውጽ ዝኸልከልዎ ቀንድ ምክንያት ስለዘይ ሰዓቦም ደድሕሪዮም ኣይኪድ እምበር ሰዓብ ክርስቶስ ኮይኑ ብምዃኑ እኳ አጋንንቲ ከውጽ ኽኢሉ ቅዱሳን ኣሕዋተይ ሓደ ነገር ክንርዳእ ዘለና ኢየሱስ ክርስቶስ ክሊር ገይርዎ ኣሎ ኣይንካታ ዓኒና ደድሕር ደቀ መዛሙርቱ ስለዘይ ሰዓበ ደድሕር በዓል ኢየሱስ ስለዘይ ሰዓበ ሰዓቢ ይኮነን ማለት ኣይኮነን ቅዱሳን አጋንንቲ በጻባ አምላክ ወይ ድማ በመንፈስ ቅዱስ ጥራይም ዝወጹ ነዚ ነገር እዚ ኢየሱስ አርጊጹ ተዛሪቡሎ ማቴዎስ 10:2 ካብ 26 ክሳብ 28 ከይና ክነንብብ ኮልና ከምዚ ይብል ሰይጣን ካብ ዘውጾ ንሓድሕዳ ተፈላለየ ምስ በለ እታ መንግስት ደኣ ከመይላ ትቀውም ኣነ ነአጋንንቲ ብቤኤል ዜቡል ዘውጾም ካብ ኮንኩ ደቅኹም ደኣ ብመን የውጽዎ ኣለው ስለዚ ንሳቶም ፈራደኹም ክኾኑ ኢሉ ኢየሱስ ጎይታ አሜን ስለዚ ሰብዚ በጻባ አምላክ ይዘውጽ ነይሩ ንአጋንንትሲ በጻባ አምላክ በመንፈስ ቅዱስ ካስታውት ዝገብር ነይሩ ቅዱሳን አሕዋተይ he is a believer መንፈስ ቅዱስ አቡኡ ገይሩ ይጥቀማሉ ኢየሱስ ክርስቶስ ጎይታ ግን ጠጣው አቢሎሞ ስለምታይ ነዚ ነገር ዝንጸዮ እንተልኩምኒ አምጽሓ እንተልኩምኒ እቲ ንበዓል ዮሐንስ ዘይሰዓቦም ብምንም ኃይሊ ኣይኮነን ንአጋንንት ዘውጾም ዝነበረ ከምቲ ኢየሱስ ተዛረቦ በጻበተ አምላኽ ወላ ብሉቃስ 11 ኢስራ ኢየሱስ ከምዚሉ አነ ነጋንንቲ ኢሉ በጻበ አምላኽ ዘውጾም ካብ ኮንኩ ግና መንግስት አምላኽ አባጋትኩም በጽሐት ኢሉ ኢየሱስ ዮሐንስ ዝበሎ ምሰምዐ ዝበሎ ሓደ ነገር እዩ ኣይትኽልእዎ do not stop him ኣይትኽልእዎ ኢየሱስ ኮም ኢሉ ኣይትኽልእዎ ኢየሱስ ከአበለ ኣይትኽልእዎ ብስመይ ኃይል ዝገብር እሞ ብዎ ሕሱም ክዛረበለ ዝኽእል ሓደ እኳ የልቦን ዘይባኣሰና ዘበለ ሁሉ ብሳና ኢሉ በጣም ደስ ዝብል እዩ ናይ ኢየሱስ ዘረባ ኣይትኽልእዎ ኢሉ ዘይባኣሰና ዘበለ ሁሉ ምሳና ይስዓበና ኣይስዓበና መንግስት ጸልማት የፍርሳሎ ኣብ ሓደ ዕላማ ኣለና ማለት እዩ አሜን መንግስት ጸልማት ዘፍርስ ምሳና ይዛዓይ ዘሎ ሃሌሉያ ክብር ንጎይታ ይኹን ድፋዕ ናይ ጸላኢ የፍርሳሎ ክብር ንጎይታ ይኹን ወድጋንታናይ ዝብሎም ዘሎ ኢየሱስ ሓደ ኣብዚ ግልጽ ኣቢለ ከሓልፎ ዝደልየ እንታይ እዩ እቲ ዘይስዕበና ትብል ቃል ስለዘይ ሰዓበና ትብል ቃልን ክዛረበለን ፈቱ ቅዱሳን ክልተ ቃልን ተጠቂሞም ግን ትርጉሙ ዳርጋ ተመሳሳሊ እዩ ዞም ናይ ሰብ ግሪክ ኣይተዛረብዋን እምበር እታ ዘይሰዓበና ትብል ቃል ልክ ንሳቶም ንኢየሱስ ኩሉ ሓዲጎም ዝሰዓብዎ ከምኡ ስለዘይ ሰዓበ ማለቶም ክኸውን ከሎ እቲ ዘይስዕበና ትብል ቃል ግን በሓፈሻ ንኢየሱስ ዘይስዕብ እዩ ዘድምጽ ዘይስዕበና ክብል ከሎ ምሳና ኣብ ሓደ መንገዲ ዘይሎ ማለቶም እዩ ቅዱሳን ኣሕዋተይ ንሳቶም ኣብ ልዕሊ ሕማም አጋንንት ስልጣን ዝተቀበሉ ኩሉ ሓዲጎም ምስዓብዎ እዚ ሰብ ግን በኸመይ ናብዚ እምነት መጽኢ ኸማን ብውዕል ኣይፍለጥን ልክ ከምቶም ሰዓብቲ ኢየሱስ አጋንንት ከውጽ ጀሚሩ ስለዚ ኸ ኣይመስለኒ ከልኪሎሞ እንተ ራእይዎ ቅድመ ሕጅሪኦም ኣይፈልጡን እዮም ስለዚ ኸ ንስኻ ነዚ ኣይተጸዋዕኻን ነዚ ክትገብር ዓስቢ ክርስቶስ ሰዓብ ክርስቶስ ክትከውን ኣለካ ኢሎም ነቲ ኣብ ምፍራስ ናይ ጸልማት መንግስት ዝነበረ ሰብ ኣባኺሮሞ ጎይታ ይርዳአና ነቶም ኣብ መንግስት አምላኽ ዝዓዩ ሰባት ከይነዕንቅፎም ከምቲ ኢየሱስ ዝበሎ ዘይባኣሰና ምሳና ይሉ ዘይባኣሰና ማለት ልክ ከም ካህናት ፈሪሳውያን ሰዱቃውያን ኣብ መንገዲ ጠጠው ዘይብሉ እዮ መንግስቲ አምላኽ ከይስራሕ እንቅፋት ዘይኮኑ ማለት እዩ ከም በዓል ፈሪሳውያን እንቅፋት እዮም ኩሉ ግዜ ይባኣስዎ እዮም ነይሮም ኢየሱስ ክርስቶስ ዘይባኣሰና ማለት በሓደ ዕላማ ምሳና ዝጓዓዝ ምሳና ይበቃ ጠጠው አይተብሎ ከምዚ ዓይነት ሰብ ይቐጽል ኢድኩም ናጻንኩም በቃ ውሽጡ ዘሎ ጸጋ ቀጻጽሉ ይዝብል ዘሎ ኢየሱስ ክርስቶስ ጎይታይ አሜን ኣብ ሓውና ዘሎ ጸጋ እንቀጻጽል ሰባት ይግበረና
لوم زبن ويودا كل حنا سبغتي كل حنا ممهران كل حنا كم زخوي نمبر عبيت أمونغونا مقبال انتزبزح كندي قويتها معايا مسيلكم كندي سرح دابلوس مفرسنا مسيلكم قدوسان زي مسم مع عبي اللون دحريلكم عبيت أملاخي زي مسم مع زلو حق دو حاسوت قدوسان زي مقبال عبي اللون دحريلكم عبيت أملاخي حق دو حاسوت قد እግዚአብሔር ይደግፈና የለብመና በቃ ንቀበሉና ሐውና ጎይታ ተተሲእዎ ጎይታ ይባረካ ህያብ አምላክ ሐወይ ኪዱ ቀደሙ ሓንትስ ካብ ጎይታ ጥራይ ተቀበሉ እንበር ኪዱ ቀድሙኒ ዝብል አገልጋሊ ዘድልያቱም ሰባት ከም በዓል ዮሐንስ ሐምብል ዝኾኑ ሰባት ይዘድሊ ጻውዕቶም ዝፈልጡ هاليلويا يوحنس تايلو أنا تحت كبل نسو لعل كبل يقبع إلو هاليلويا خمسة عينت حنبل سب أو أنا أرمي إندي متسينير أنا من قدس أراغا إندي نير بقى دك أمزامورتا يوصد اللي علو إلو بقى من ما يكورين بقى نسو كبزح أنا خنكي يقبع إلو آمين بقى قويتا كبزو حوزد اللي سبا اندحرالو كتوكوس حوزد اللي سبا اندحرالو يتاكوس يسوس كريستوس قويتاي نحنا هنا تتقمت نخون نحنا هنا بينفيشاري نخون قدسان ስለዚህ ጎይታ ሞንጎና ከተንሳ አናሆሎ ቁብአት ከተንሳ ሆሎ ቀብአቶም ጸጎኦም አይንላጽ ኢየሱስ ክርስቶስ ጎይታይ ብምጽላይ ጎይታ መመሊሱ ኽጥቆሞሎም እናጸለና እናደገፍና ብዘድልዮም ዘበለ ሆጹ ቅዱሳን ብዙሃት ቁብአት አለውና ሰዓን ዝድግፎም ሲኢኖም ኮፊሎም ዘለው አሞዳታ ምናልባት ነዛ ሐሳብ እዚ አብልብኹም ደርቤዮ ኸይደ ዝወለደት ትውለድ ኢየሱስ ጎይታይ ዝወለደት ትውለድ ሎ ማዓልትና ድርቢ አብለልኩም ኸይደ ማለት አብ ቁጥር 41 በቀዳም ጽቡቅ ጌርና ተማሂርና ያኔርና አብ ቀዳም ጽቡቅ ተማሂርና ያኔርና ነዛ ጣቅሲ ከመበገስ ጌር አስተምሂረ ነረ ናይ ክርስቶስ ስለዝኾንኩም ጣሳማይ ዝሁል በሰማይ ዘስትይኹም ዘበለ አስቡ ከም ዘይስእን በሐቅ ብለኩም አለኹ ኢሉ ነዚ አብ ናይ ቀዳም ንግሆ ምሂረ ነረ እዛ ሐሳብ እንታይ ማንኛውም ንጎይታ ኢልና ንገብሮም ነገራት አስቡ ከም ዘለዎም ይዝነግረና አሜን አብዝ ከምንንብቦ እንታይ ኢየሱስ ናተይ ጥራይ ስለዝኾንኩም አሜን ናተይ ጥራይ ስለዝኾንኩም ጣሳማይ ዝሁል በሰማይ ዘስትይኹም ዘበለ አስቡ ከም ዘይስእን በሐቅ ብለኩም አለኹ ኢሉ رجوت زخون نجار يسوع أرجيت وخزاربهم كلنا نري أبزي أخذ زنق عزيب الله هذا أقداس نتب الله قدوسان ناي كريستوس لزخونكم تبلك على أتبقنا خن مرمر اللون آمين إرتراوي سلزخون أيبلني جاباناوي سلزبلا أيبلني إثيوبياوي سلزبلا أيبلني ناي كريستوس بمخانو نسبات نقبل مالتي آمين ناي كريستوس مخانو من دحر فلتنا دك ويتا مخانو من دحر فلتنا نقل قلوم ماينستيوم نمقبوم مدقس نهبوم نعرفوم بزاد اليوم زبلن تحاببروم يسوع كريستوس قويتاي مننتو بزي قدس ناي كريستوس نزخونه زبلت صبق كنقبر كم زولنا يزخفلي زمهرنا مبزحتينا قلنا ناي كريستوس لزخونه زي كونس بشم ودع عدي وغناي بمبالينا بزح غزي سناي نقبر اتبرخت زمصقنا نسو ايكونن قدسان اتبرخت زمص ات منم عينت حقنا زي بلو غبري مالت سب ناي كريستوس لزخونه طراي بتناي كريستوس ماننتو صبق مغبار بسم كريستوس مقبال نسو اب هيوتنا برخت يمصامين كمز عينت አገልግሎት ከነገልግል እግዚአብሔር ይርዳአና አሜን ኢየሱስ ክርስቶስ ጎይታይ በሐጽሩ አብዚ ሐቃናና ትክክል ከኸውን አለው እሱ ይዝመህረና ዘሎዚ ከምተ ሐዋርያ ጳውሎስ ንሰብ ገላትያ ምዕራፍ 3 ካብ 26 ክሳ 29 ዝጻሐፎ ኩላህና ውሉድ አምላኺና እዚ ማለት ሓደ አቦ አሎና ኩላህና ሐዋቲና ስለዚህ ንሁሎም አገልገልቲ አምላኺና ናይ ክርስቶስ በመሆኖም ንቀበለው انتايلو بخريستوس تتطمقكم زبلكم بخريستوس نخريستوس لبسكم مو بامنت بيسوع كريستوس كلاتكم ولد املاخكم كلاتكم بخريستوس يسوع حدا ايكم امين بزي ايهوداوي ويس صرعاوي يلبون بزي باريا ويس چوا يلبون بزي تبعتاي وي انستيت يلبون ني كريستوس كاب كونكم دغيم زر ابراهام يخم كم تتسفان ورستيكم امين اب غلاطيا 3:26 نحنا ناي كريستوسينا
ናይ ክርስቶስ ዝኾኑ ሰባት ድማ ክንቅበል ተጸዊዕና ኣለና ክብርን ጎይታ ይኹን እነገልግሎም ከመይ ዓይነት ሰባት እዮም እቶም ናይ ክርስቶስ ዝኾኑ ሰባት አሜን ናይ ክርስቶስ ብምዃኖም ጥራይ ንቕበሎም ንሱኻ ዓስቢ የውህበና ብህይወትና ማለት ማርቆስ 9:42-48 ከም ዝብል እቲ ካብዞም በአይ ዝኣመኑ ንዓሽቱ ንሓደ ዘስሕት መጥሓን አድጊ ኣብ ክሳዱ ተዓሲሩ ኣብ ባሕሪ ክጥሕል መሓሾ ነይሩ ኢድካ እንታ ሓሳተትካ ቁረጻ ክልተ ኢድ ኣሊካ ኣብ ዘይጠፍእ ሓዊ መሳኽኦም ኣብ ሓሳኽኦም ኣብ ዘይመውት ሓውን ኣብ ዘይጠፍእ ገሃነብ ካብ ትድርበይስ ቁሩጽ ኮይንካ ናብ ህይወት ምእታው ይሕሸካ እግርኻ እንታ ሓሳተካውን ቁረጻ ክልተ እግራ አሊካ ናብ ዝጠፍእ ሓዊ ሓሳኽኦም ኣብ ዘይመውት ሓውን ኣብ ዘይጠፍእ ካብ ትድርበይስ ሓንካስ ኮይንካ ናብ ህይወት ምእታው ይሕሸካ ዓይንኻ እንታ ኣሳሓተትካ አንቁራ ክልተ ዓይና አሊካ ናብ ተሓሳኽኦም ኣብ ዘይመውት ሓውን ዘይጠፍእ ናብ ሓዊ ገሃነብ ካብ ትድርበይስ ነቃር ኮይንካ ናብ መንግስቲ አምላክ ምእታው ይሕሸካ ነፍስ ወከፍ በሓዊ ይምቅር እሞ ኩሉ መስዋዕት ብጨው ይምቅር ኢሉ በጣም ዘገርም ነገር ዋው አንቶይ በጣም ደስ ዝብል መግለጽታት ይነግሩና ነይሮም ህያብ አምላክ ሓወይ ከምኡን ዛብርኽቲ ዮርሳን ሓፍተይ በጣም ደስ ክብለን ይብለን ነይሩ ማለት እና ጎይታ ይባረኩም ከምዛ አነ ዝርዳአን ዘሎ እዚ ነጽንዖ ዘለና ክፍሊ ካብ ላዕለ አትሒዙ ተተሓዘይ ኢየሱስ ኣብዚ ክፍሊ እዚ አስተብሂልኩም እንድሕር ኮይንኩም እጹም ምግቢ ንደቀ መዛሙርቱ ዝምግቦም ዘሎ አሜን እቲ ዝምሮም ዘሎ ትምህርቲ ኸ ብጣዕሚ ክብድ ዝበለ አስተብሂልኩም ዶ ቅዳሳን ትርር ዝበለ ትምህርቲ በቃ እዚ ንቆልዑ ትምህርቲ ኣይኮነን እዚ እጹም ብልዒ ኢየሱስ ጎይታይ ንዓናውን ዘድሌና ዝብልዒ እዚ ክርስትና ቅዱሳን ኣሕዋተይ ናእንታይ ገዲሽኒ ህይወት ኣይኮነን ክርስትና ብጥንቃቄ ብስርዓት እትመላለሰሉ እትነብረሉ ሎሚ ቅዱሳን ኣሕዋተይ ንቃል አምላክ ንገደሰሉ እቲ ቃሉ ዝብሎ ይኸውን ንቃሉ ሸለል ኣይንበሎ ብፍላይ ከዓ ነቲ ኢየሱስ ዛረቦ ቃል ሲሪየስ ኮይንና ንሰዶ ከምቲ ዓይንና አገዳሲ ዝኾነት ኮሙን ኢድና አገዳሲ ዝኾነ አጋርና አገዳሲ ዝኾነ ሞኻ ካይጠፉ ዋላ ዝኾነ ነገር ካይበጽሖም እንጥንቀቀሎም ኮሙ አገዳሲ ንብሎም እሞ ናብ ጥፍዓት ዝወስዱና እንተ ኮይኖም ክጠፉ ይሓይሽ ዝብለና ዘሎ በሓጺሩ ከምተ ህያው አምላክ ዝገልጸልና ዝነበረ በቃ ዓይንኻ ተሳሓተትካሲ ኣይተናሕስያ በቃ ከምተ ዓይንኻ ቫልዩ ትባ ከምተ አንቶይ ዝዛረቦ ዝነበሮ በጣም ደስ ይልኒ ከምቲ ንዓይንኻሲ ቫልዩ ትህባ ኮሙ ቫልዩ ትህቦ ነገር እንተሎ በህይወትካ እሞኸአ እቲ ቫልዩ ትህቦ ነገር ናብ ጥፍዓት ዝወስደካ እንድሕር ኮይኑሲ በቃ ዓይንኻ ጎጥቂትካ ክድርብያ ከምቲ ክትጉጥቁጣ ሆለኻ ዘሕመመካ እናሕመመካ እናቀንዝወካ ደርብዮ ይዝብለና ዘሎ ቅዱሳን ኣሕዋተይ ኢድጉ ክቁረጽ ከሎ ዘይሕመመን ኣሎ ግን ኢድካ ንቁርብ ጊዜ ሓሚሙ ከሐዊ ቅዱሳን ኣሕዋተይ ንቁርብ ጊዜ ተሕመመካ ትድርብዮ ነገር እቲ ቫልዩ ትቦ ነገር ምስ ደርበኻይ ንቁርብ ጊዜ ዘሕመመካ ቅዱሳን ንቁርብ ጊዜ መሕማም ሕሸና ንዘል ዓለም ካብ መሕማም በሓጺሩ እዚ ትመልእኽቲ በሓጺሩ ንዘል ዓለም ካብ ተሐምም ንዘል ዓለም ካብ ተሳቀይ ሓንሳብን ንሐዋሩን ተሳቀይ ዝብለና ዘሎ ኣይኮነን ዲ ቅዱሳን ኣሕዋተይ ዓይንኻ ተሳሓተትካ ጎጥቂትካ ውጻያ እንተ ጎጥቂትካ እንተ ዘይውጽኻያ ግን ምስ ዓይንኻ ኣብቲ ንዘል ዓለም ተሳቀየሉ ሽዑኽ በሓንቲ ዓይንኻ ተሳቀይ ዝግባኣካ ኩሉ ነፍስኻ ተሳቀይ ማለት እዩ ስለዚ ቅዱሳን ኣሕዋተይ ከምዚ በቃ ቫልዩ ንህቦም ነገራት ካብ መንግስቲ አምላክ ዘውጹና ነገራት ማንኛውም ነገራት በኢየሱስ ስም ካባና ነርሕቆም አሜን ብጣዕሚ ኢየሱስ ክርስቶስ ዝዛረቦ ነገር ዝኸውን ነገር እዩ እንድሕር ንሕና ነቲ ዝዛረቦ ዘሎ ቃል ሲሪየስ ዘይወሲድናዮ we will be surprise ክንከውን ኣብቲ ናይ መወዳእታ ጊዜ ነፍስና ኣብቲ ዘይንደልዮ ቦታ ክንረኽባ ኢና ስለዚ let us be serious ኣብዚ ቃል እዚ ሲሪየስ ንኹን ቅዱሳን ኣሕዋተይ አሜን ነዚ ነገር እዚ ህያብ አምላክ ጽቡቅ ገይሮ ገሊጾን ልበይ ተንኪፎ ዮርሳን ሓፍተይ ውን ኢላ በቃ
عيني متقاسو إلى عيني كم تخلت عيني زولوسي تحدنا عيني نعيني نتأجام رئي تحدنا عالم رئي تحدنا منجست أملاخ رئي تحدنا منجست أملاخ كيد دلي تحدنا بتي it's serious كم منجست أملاخ كوتش أكاز دلي ما نيوم نجر قريس كدربيو أيتنا حسيلو لو مهمو بالنيرانة لو مبتعمج أكينا مالتي بقى زخونة نجر كم ناي منجست أملاخ كابتي فوكس زجبر كله نجر distract زجبرني نجر أنا حسيلوني لا بق أنا حسيلوني بق قعتيته كوتش عن كتفو لا يسوع كريستوس قويتا خرد عنيو بق كحممنيو يحممني كمان على دروس لجمركوس يحممنيو بق نيو بل عيدلي كاني نسخة خطفليني حتى لي نيو بل عيدلي كاني نابلكو يحممك يا قدسان حواتي بتعمي زحمم جن نجدن we have to do it نزل عالم أب حقفو أبوه تنبر عند حد ليها أبتك يسوع كريستوس قدم بق أبتم سرات عالم كسرات كله زدالو الكسفرة خطورس عند حد ليها نجدن نيج كان هو تكلو كالو خدشكن كتكل عليك اتني إيدو قريص وزدربي كان سبت رايو كان سبت رايو إيدو قريص زخل أغروخ قريص زخل عينو خانو قرص زخل زج كان سبيو نمنجست أملاخ دمت زج أكن ناسبات خنكون لومي بزق على زجير ويتها مهرنا له بقرب كوي سبسي بقى نقرب جيزة سكرفايسي كي جبرسي نزل عالم كتأفتريه بقى قدام سنبت سراح لوم نيبل يبحر بقى يسرح مالتي بحث يرو example يزبوكم زلهو أنا أنت يكوني أب هيوتك نجركم قدسان حق أيام سكرنة يز نجركم زلهو حدا سراح سرح نيره بقى اتي زخفلني personal checks لزنبره بقى أنا منجستي تاكس هيكفل تودي نو منجستي تاكس هيكفل كبل نعي بناي قلو تشيك يخفلني نيرو نا بزح جزء لمينه أتحسب ولا تتخفلني يتحات أنا نمنجستي تاكس ندخفل كنبرز دلي نا أيكونن كان زسرح قد فيليه نو يلوني لمينه قد فيليه صبو جنزبي زركب نير قدسان حواتي قدي فيه وزي دحريو قدسان حواتي دحريو قرب سراح جميرة عندنا اتسراح تعاصيو شعب بزي سراح مالتي نشمون تورحت انيه مالتي بزي سراح even ازي welfare زبحال ايوسدني بقى unemployment insurance كمان شعوس بقى كم زنقركم personal checks لزخفلن نبرسي تايمي ايتواحللن ابو أنا خوص رايك علىكم شمونت ورحي بزي سرح سميعهم نقدسها شمونت ورحي شعود دحر شمونت ورحي سرح مزي مالتي سرح مزمزة انتاي قيرمني كمل أخوالله إليهم Monday to Friday ترى يسرح إليهم قدام سنبت هاي سرحني إليهم شعود انتاي لهم قدام سنبت زي تسرح تونكا عين دلي كان نايلومني عيت دلينين بقى إلي حاجة نجار سزاري بيا ادمي مولو زغبر كو زغبرو زلخو نعاهم نزي سراح كبل ايطنطونوني يترفن سراحكم يلهم شمون تورح بزي سراحكم يصنيحاتم سبات يشغركو يزلخو يسئنكو يزلخو مچكاني مسرائيت مقراطي مسرائيت اوكي سلمون بقى روبع حاموس عرب سراح جمري لاتني مالت بسلسته معلت جميره بقى قوريص يترفني شمون تورح سئين له حجون زنبرن غويتايو I will sacrifice I will not work إلا بقى قدام سبت أيسرحني إلا كبرن غويتا يكون أب كندا خبز مصق سحجي قدام سنبتن سريح يفلطن كبرن غويتا يكون آمين حجي سعان نقرب أوارح سعان نقرب جيزي sacrifice مقبار نتنايزل عالم نجر نسأنو مالتي بزوحات نقويتا زنطفو زنبرو بزوحات هيوتهم نقويتا زوفايس نبرو سبات أبصرح عالم مساعته بفلاي حدشت خوينم كموز خلو زي سيستم ناي كندا انتا يزقبر قدام سنبتن يمزسرحوه شعوب بق حدا عمد كلتا عمد قدام سنبتن مسرحو بدحريو مسدمو موحد it's okay بلو بق خنبر علني بحال مالتي نو تنبر يكون كمنبري خانا يزلالم املاخي نقويتا تعمن عليك لو تخت مص عليك كدلي كتكل عليك
ክትልምን ክትክእል ኣለካ ጎይታ መንገዲ ክበካ ክትልምን ኣለካ አሜን ካብ ቤት አምላኽ ወፂኻ ንጎይታ ካብ ምግልጋል ተዓሊኻ ብጣዕሚ አሸጋሪ ቅዱሳን አሕዋቴ እንታ ክብለኩም ደለ እቲ ኢድካ ኦሪስካ ምድር ባይ መስዋዕትነት ዝሓትት እዩ እቲ ዓይንኻ ጎጥጉጥካ ሙፃሲ ብጣዕሚ ፔንፉል እዩ እናሕመመካ ኢኻ ትገብሮ ቃንዛ ኣለዎ ግን እቲ ቃንዛ ዝሓዊ ቃንዛ እዩ አሜን ካብ ኣብ ዘይሓዊ ቃንዛ ንኣቱ ኣብቲ የሕሚሙ ዘሕውየና ናብኡ ሙዳቕ ሕሸና ኢየሱስ ክርስቶስ ጎይታ እንዳይሉ ኢየሱስ ቀፂሉ ኢየሱስ ካብዞም በዓይ ዘኣምኑ ንኣሽቱ ንሓደ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ኣብ ባሕሪ ክጥሕል መሓሾ ኢሉ ቅዱሳን ኢየሱስ ክሳዕ ክንደይ ብዛዕባ እቲ ዝዛረቦ ዘሎ ነገር ማለቱ ከም ዝኾነ ክንርድእ ኣለና ማለቱ እዩ ኢየሱስ ክርስቶስ ዝዛረቦ ዘሎ ብጣዕሚ ማለቱ ኮይኑ ዝዛረብ ዘሎ ስለዚህ ኢየሱስ ዝብለና ዘሎ ኣብ ግምት እንዳዕተና ነሕዋትና እንቅፋት ከይንኸውን ብጣዕሚ ንጠንቀቅ ኢየሱስ ክርስቶስ ታይሉ ኣብ ክሳዱ መጥሓን ኣድጊ ምናልባት መጥሓን ኣድጊ ዘይትፈልጦ እንድሕር ኮይንኩም ዘናዴታትና ዝጥሕናሉ ትእምኒ ሪኢኹም ኣለኹም ንዕኡ ኣብ ክሳድካ ኣቲኻሞ ኣብ ባሕሪ እንታሽሙ ግበር ትኽልካ በቃ ኣብ መሬት ኢኻ ናይቲ ባሕሪ መወዳእታ ኢኻ ትርከብ ናብ ውሽጢ ሒዙካ ከኣቱ ክመውተ ሕሾ ማለት እዩ ካብ እንቅፋት ዝኸውን ክመውት ሕሾ ኢሉ ስለዚህ እዚ ብጣዕሚ ሲሪየስ እዩ ንሓውና አንቂፍና እንድሕር ከም ዘይትምለስ ያ አምላክ እንድሕር ንዕንቅፍ ኣለና እንድሕር እንቅፋት ንኸውን ኣለና ቅዱሳን በቃ ሎም መዓልት በዚ ቃል ዝንመርምር እንቅፋት ዝኾናዮም ሰባት እንድሕር ኣለና ምሕረት ንሕተት ይቕሬታ ንበል አሜን ቅዱሳን ኢየሱስ ሲሪየስ እዩ ኣብቲ ዝዛረቦ ዘሎ ኣብዚ ኢየሱስ ንሓደ ዘስሕት እዩ ኢሉ ኣጸቢኩም ስምዑኒ ቅዱሳን ኣሕዋቴ ኣብዚ ኢየሱስ ንሓደ ዘስሕት ኢሉ ክንደይ ኣለው ንብዙሓት ዘስሕቱ ኣምላኽ ብምሕረቱ ይጠምተና አሜን ኣብ ቤት ኣምላኽ ብጣዕሚ ብዙሕ ድፍረት ንሪኦ ኣብ ቤት ኣምላኽ ይኸማን ቅዱሳን ኢየሱስ ናይቲ ዝዛረቦ ዘሎ ዘረባ ክብደት ይረዳኣና ኢየሱስ ማለቱ ኮይኑ ዝነግረና ዘሎ ኢድካ እግርኻ ከምኡውን ዓይንኻ እንተሰሓተትካ ነታ ዘጋገየካ ነገር ቦንቂርካ ውፃያ ዝብለና ዘሎ ነዚ እንድሕር ዘይገበርና ኣብ ገሃነብ ክንድርበይና ከምኡ ዝብል ዘሎ ብሓፂሩ ናብ ካልእ ሰብነትካ ከይሰገረ ማለት እዩ ከምዚ ካንሰር ኢሉ አንቶ ዝገለጸና ብሓፂሩ ናብ ካልእ ሰብነትካ ከይሰገረ ንኻልእ ኣካላትካ ከየመሽመሾ ነቲ ማርሾ ኮይኑ ዘሎ ኣውፂኻ ደርብዮ ዝብለና ዘሎ መልሓስካ ዲኣ ኣብ ዘይትደልዮ ተእትወካ ካብ ምዝራብ ተቆጠብ ማንኛውም ነቲ እግዚአብሔር ዘይፈቶ ነገር ንኽንገብር ዝደፋፍኡና ነገራት ብዘይ ምውልዋል ነርሕቆም እዚ ናይ ኢየሱስ ክርስቶስ መልእኽቲ ብዚ ቅዱሳን ኣሕዋተይ እዚ ናይ ሎም መዓልቲ መልእኽቲ ናይ መወዳእታ ቃል ክዛረብ ከሎ እንታይ ኢሉ ጨው ጽቡቕ እዩ እቲ ጨው መቐረቱ ተኸደ ብምንታይ ተመቅርዎ ኣብ ነፍስኹም ጨው ይሃለኹም ንሓድሕድኩምን ብሰላም ንበሩ ኢሉ እዚ ብጣዕሚ ዘደንቕ ነገር እዩ ሎም መዓልቲ እዚ ሰሙን እዚ ቃል ኣምላኽ ክዳለው ከለኹ ከምቲ ኩሉ ግዜ ሰሙን ሙሉ ዝህቦ ግዜ ኣይሃብኩን ኣብዚ ኣኽበፅሕ ከለኹ ቁፅሪ 50 ክበፅሕ ከሎሲ ብዙሕ ኣብ ኮምፒውተር ኮፊለስ ደኺመ ገዲፈዮ ማለት እዩ ግን ቁሩብ ሓሳባት ክበኩም ጨው ዝተፈጥረ ቅዱሳን ኣሕዋተይ ከመቅር እዩ ኣይኮነ እንዴ ጨውሲ በቃ ንኸመቅር ዝተፈጥረ ነገር እዩ ንብዙሕ ነገር ይጠቅም ነገር እዩ ጨው ኣስተብሂልኩምሉ እንድሕር ኮይንኩም ኣብ ዘይኣትዎ ነገር የለን ኣብ ብዙሕ ነገር ጨው ዝኣቱ እቲ ከመቅር ዝተፈጥረ ጨው መቀረቱ እንተኸደ ብምንም ክምቅር ኣይክእልን እዩ ዝብለና ዘሎ ምክንያቱም እሱ ክፍጠር ከሎ ንኸመቅር እምበር ካብ ካልእ መቀረት ኮስል ኣይኮነን ተጸውዩ ከመቅር ከጥዕሚ ተፈጢሩ ስለዚህ እቲ ከመቅር ዝተፈጥረ ጨው መቀረቱ እንተኸደ ብምንም ክምቅር ኣይክእልን እዩ ቅዱሳን ኣሕዋተይ እቲ ዝፈጠሮ ጥራዩ ከመቅሮ ዝኽእል ከም በሓድሽ ንሕና ጨው ምድሪ ክንከውንና ተፈጢርና ዘለና ስለዚህ ከምቲ ክንኮኖ ዘለና እንተዘይ ኮይና ከምቲ ዝድርበይ ጨው ከምቲ ብኹሉ ሰብ ዝርገጽ ክንከውንና ስለዚህ ከምቲ ጨው ኣብ ብዙሕ ቦታታት ከም ዝኣቱን ከም ዘመቅርን ንሕናውን ከምኡ ክንከውን ኣሎና አሜን ኣብቲ ጎይታ ዘእትወና ኣቲና መመቀር ንኹን
أبزا مقرة زي بالله عالمنا زلنا أبزي طعم زي بالله عالمنا زلنا نزا طعم سينا زلا لازا سينا زلا عالم كنا مقراينا تطوعنا يسوع كريستوس غويتاي انتي لنا ماتيوس 5:13 نسخاتكم ጫው ምድሪኹም ይሉና ጫው መቀረቱ ተኸደ በምንታይ ምቅር there is no way ጫው ከመቀር ብለናሎ በምንታይ ምቅር ኢሉ እንደሕር መልስ ዘይሂብኩም በምንታይ ምቅር ኢሉ እንደሕር መልስ ዘይሂብኩም በቃ መመቀር ይብሉን ማለት እዩ ስለዚህ እንደሕር ዘይመቂሩኻ እንደሕርካ እቲ ከሆኖ ዝግብኦ ነገር እንደሕር ዘይ ኮይኑ بسبب كرجت نقدام كدربي تزي خوي نمبر زتقم يبلون يلون تقم يبلون مقراتو تخيدو تچاو تقم زبحال يبلون مغنياتو نچاو ندليو مقراتو يناندلي ايكون اندي نت مقرات يناندلي كطعملنا يناندلي اندحر زي طعم كوين انتاي كعبسلنا استبيلكم اندحر كوينكم قدسان صنيلكم سمعني زنا انا زملكت قالي أستبيلكم تقولكم بزح جزء أمانت زخون سبات جن نأماني هيوت زي بلهم سبات بعلم أيوان كواردو شمقوي تحابهم كتصرفنا أستبيلكم دو تخونو أستبيلكم دو بعنا ونتصرفوا خوني يسوس بوجه الله خن نبر كلنا كم تقوي تزيد اللي خن نبر كلنا كحسوه الله خن حسوه نركب كلنا كسرق الله مسأم كن تحابر كلنا إسخاص علماوي إسخاد أماني كون كان يسوس دويت بلنيها إلهم كواردونا خرجاجتونا ريحهم مودot فلتو قدسان علماويان كواردو ريحهم دو كومو مالتي مقارات كاتس ان كلها ترجت كرجتك زي يغبو يرجتك أباخ عفو خفت زي يغبو عفو يكفت كم زمالتي تيچاو مقاراتون تخادز بالحساب نحنا زمقرنا نتمقر يسوس اب هيوتنا سلازتنايو امين يسوس اندحر دአ ካብ ህይወትና ውጪና ግን ምንም መቀረት ክህልወና አይክልኒ ስለዚህ ሎ ማዓልቲ ኢየሱስ ነቀድሞ ኢየሱስ اب ህይወትና ይንገስ አሜን ኢየሱስ ክርስቶስ ጎይታዩ ናይሎ ማዓልቲ ባይብል ስታዲና አብዚ ዛዚምና ለና ዳውኩም ሞልዕሉ ጸሊና ኸኑ ዲና ኢየሱስ ክርስቶስ ጎይታዩ ተባረኹ ላይ